ንሳቶም ኣስመራ ምስ ኣተዉ እዩ ዝረአ ዘሎ እንታይ ክገብሩ ከም ዘለዎም። ኤርትራ ኣብ ኢትዮጵያ ንምእታዋ ዝተወደአ መደብ ስለ ዝኾነ፣ እንድሕር ደኣ ብምድሪ ዘይከኣልካ ተደምሲስካ፣ እንድሕር ብሰማይ መጺኡ እቲ ፓይሎት ከኣ ወዲቑ ተታሒዙ፣ እታ ሓንቲ ሕነ ናትካ መፍደይት ደላትካ ኣብዛ ቆልዓን ሰበይትን በዚኣን በዚኣን ደላ። እቶም በሊዕኩም ትርስዑ፣ ትርስዕዎ ትኽእሉ ኢኹም። እቶም በሊዖም ዝዝክሩ ግን ነዚ ክርስዑ ኣይኮኑን። እዞም ሰብ እዚኦም ናይዛ ዝገበሩዋ እዚኣ ዋጋ ክኸፍሉዋ እዮም። ውግእ ውግእ እዩ። ተቐተሉኻ ጽቡቕ፣ ጽፍርኻ ተውጽኦ ጽቡቕ። መድፍዕ ገይሮም ተደምሰሱኻ፣ ተሓወሱኻ ጽቡቕ። ኣብ ገዛ እንዳ ሰብ ኣቲኻ ቆልዓ ሰበይቲ ምብስባስ እንድሕር ኮይኑ ግን፣ ከምዚ እዞም ኣይሁድ ክሳዕ ሕጂ እህ ትብል ዘሎ ኣብ ልዕሊ ጀርመን፣ ህዝቢ ኤርትራ ከኣ ከምኡ ዓይነት መንገዲ መጺኡ። ቆልዓ ሰበይቲ ማይ ዘይብሉ ክሸየ እንዳተኸልከለ ብእተውሳት መጺኡ። እዚ ብመዓልታን ሰዓታን ክትከፍሎ እዮም። እቶም ትርስዑ ደሓን ክትርስዕዎ ትኽእሉ ኢኹም። ህዝቢ ከም ህዝቢ ከም ጥርኑፍ መጻኢ ወለዶ ከኣ ብፍላይ ግን እዚ ዝርስዖ ኣይኮነን። እምበር ክንደይ እኳ ሕማም ኣላ። እንታይ ይመስለካ ኩሉ ረሲዕካ ንቕድሚት ተኸድካ እዩ። እዚኣ ካብ ንቕድሚት ትኸይድ ንድሕሪት ትኸይድ ምስኦም ተተሓወሰ ጥራሕ እዩ ትሕሻ። ኣብኡ ትኸይድ ጥራሕ። ዝኾነ ነገር ሰብ ሎሚ ዝገብሮ ጽባሕ ዋጋ ክኸፍለሉ ምዃኑ ክፈልጦ ጥራሕ ኣለዎ። ንምንታይ ኤርትራ ተጠንቂቑ ዝኸይድ? እወ ኣብዚ ሃገረሰብ ጽቡቕ ምስላታት እዩ ዘሎ። ጽባሕ ክትዕረቕ ከለኻ ምእንቲ ከይትሓፍር ብሓደ ኢድካ ተብኣስ እዮም ይብሉኻ። ብሓደ ኢድካ ክልተ ከለካስ ሓደ። ንምንታይ እታ ካልኣይቲ ዘይትጥቀመላ? ክትዕረቕ ስለ ዝኾንካ ጽባሕሲ ክትዕረቕ ከለኻ ክትሕግዘካ እያ እታ ሓንቲ። እታ ሓንቲ ክትበኣስ ሓንቲ ኸዓ ክትዕረቕ። እዚ እዩ ፍልስፍና እምበር ደንቆሮ ንደንቆሮ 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 ሓዊስካ ኣብ ጸልማት ዝኸይድ ኣተሓሳስባ እንተኾይኑ እዚ ኣይዋጽን እዩ። ወለዶ ንወለዶ ኤርትራውያን ከመይ ኢሎም እዮም ተሰጒጎም? ከመይ ገይሮም እዮም ተባሳቢሶም? ክንደይ ቆልዑ ዘኽቲሞም? ክንደይ ኣእምሮአን ተዛናቢሉ ኣዴታት? ክሳዕ ሕጂ ጽሉላት ኣዴታት ኣለዋ። ኩሉ እተሰጎ ኤርትራዊ ኸኣ ልዕሊ 90,000 ሰብ እዩ። እቲ ዕላማ ነናቱ ኣለዎ። ወያነ ነቲ ድስትን ኩስኩስትን እዩ። እቶም ቀንዲ ናይዚ ለኣኽቲ ኸኣ እዚ ቅርሕንቲ ጽልኢ እዚ ንዘለኣለም ከም ዝኸይድ ከም ዝቕጽል ምግባር እዩ።